ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ السلام عليكم ورحمة الله وبركاته። ከመይ ቀኒኹም እንዳበልኩ፣ ናይ ሎሚ መደብና ብዛዕባ መዓስከር ሳዋ ዝብል ኣርእስቲ ሒዘልኩም መፂአ ኣለኹ። ኣብ መዓስከር ሳዋ ዝካየድ ናይ ሰብኣዊ መሰላት ምግሃስን ከምኡ እውን መዓስከር ሳዋ ኣቋቑምኡ፣ ዕላምኡን እንታይ እዩ? ምትሕውዋስ ኣብ መንጎ ደቂ ኣንስትዮን ደቂ ተባዕትዮን ኣብ መዓስከር ሳዋ፣ ይቕሬታ፣ ዝግበር ኣንጻራዊ ሰብኣዊ መሰላት ግፍዕታትን ራእይ ዘይብሉ ሰነፍ ደኒኑ ዝኸይድ መንእሰይ ምፍጣር፣ ኣብ ልዕሊ ኣዋልድ ዝግበር ዓመጻት፣ ሙስሊሚን ናይ ሃይማኖቶም ግዴታታት ከም ሰላት ዝኣመሰሉ ከይገብሩ ምኽልካል፣ ከምኡ እውን ሃገራዊ ኣገልግሎት ዝተወሰነ ዓመታት ዘይምህላው ዝብሉ ጉዳያት ኣልዒልና ሎማዓንቲ ክንዛረበሎም ኣብዚ ምሳይ ዓዲመዮ ዘለኹ ጋሻ ሸኽ ብርሃን ስዒድ እዩ። السلام عليكم ورحمة الله وبركاته ሸኽ ብርሃን። وعليكم السلام ورحمة الله وبركاته. ከምኡ እውን ንምዝካር ዝኣክል ክቡራት ሰማዕትና፣ ዝኾነ ዓይነት ርእይቶ ተለኩም 0044 79 47 83 14 17፣ ከምኡ እውን ኣብ ናይልሳት ትከታተሉ 11 555 ናይልሳት ኢልኩም ቨርቲካል ክትረኽብዎ ትኽእሉ ኢኹም። ኣዳም ሰኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትኮኑ ዕድመኩም። السلام عليكم ሸኽ ብርሃን፣ እንደገና ከመይ ቀኒኻ? ከመይ ኣለኻ? وعليكم السلام ورحمة الله وبركاته. الحمد لله. بارك الله فيكم. እንኳዕ ደሓን መጻእካ። የቐንየለይ፣ እንኳዕ ደሓን ጸናሕኩም። الله يسلمك. ናይ ሎሚ መደብና መዓስከር ሳዋ ዝብል እዩ። ምናልባት መዓስከር ሳዋ ዳርጋ ፍሉጥ ኣብ ሃገርና ማለት እዩ። ዳርጋ 1994 ብኣዋጅ ድሕሪ ሪፈረንደም ድሕሪ ሓደ ዓመት ማለት እዩ ብኣዋጅ ተኣዊጁ ማለት እዩ። ብድሕሪኡ ጀሚሩ 94። መዓስከር ሳዋ ምናልባት ከምቲ ዝበሃሎን ወይ ከምቲ ውሽጡ ዘሎን ይፈላለ ይኸውን እዩ። ስለዚ መዓስከር ሳዋ ክንሪኦ ከለና፣ ኣብ ካልእ ሃገራት እውን ናይ ሃገራዊ ኣገልግሎት ኣሎ። ስለዚ ከምቲ ካልእ ሃገራት ኣብ ሃገራዊ ኣገልግሎት ዘለወን፣ ንሕና እውን ከምኡ እዩ፣ ሃገራዊ ኣገልግሎት እዩ ዝብል እዩ። ስለዚ ሕጂ እቲ ኣብ ውሽጢ መዓስከር ሳዋ ዝረኣይ ግን ካልእ ጉዳይ ምዃኑ ኩሉ ሰብ ብሩህ ይፈልጦ ማለት እዩ። ስለዚ መዓስከር ሳዋ መጀመርያ ተቋቋመሉ ዕላማ እንታይ እዩ? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. أما بعد. ዝኾነ ሃገር ንሃገሩ ንኽሕሉ ሓይሊ ክህልዎ ኣለዎ። ወሓይሊ ከዓ ኣብ መንእሰይ እዩ ዝርከብ። መንእሰያት ድማ ግዴታ ይኾኖም ንሃገሮም ንኽሕሉ፣ እቲ ኩሉ ዘርኢ ጉዳይ ናይ ውትድርና ክመሃርዎ ኣለዎም። በዚ ወገን እዚ፣ እዚ ውድብ ኣብ ዓድና ዘሎ፣ ንመዓስከር ሳዋ ከፊቱ ነዚ ዓላማ እዚ መንእሰይ መስያና ክስከም ኣለዎ፣ መንእሰይ ክመሃር ኣለዎ ናይ ምክልኻል ናይ ዓዱ ዝብል እዚ ቅኑዕ መንገዲ እዩ። ኩሉ ደቂ ኣዳም ዝድግፎ እዩ። ኣብ ኩሉ ዓድታት ድማ ዝሎ ዝበሃል التجنيد الإجباري። ኩሉ እዚ ዓድታት፣ ኣብ ሙሉእ ዓለም እዩ ዘሎ። ዘይውደብ ሰብ የለን። ዘይውደብ ድማ ክውደብ ዘይደሊ ከኣ ናይ 20 ዓመት፣ ናይ 20 መዓልቲ፣ ናይ 40 መዓልቲ ተደሪቡ፣ ተድሪባት ገይሩ ማለት እዩ፣ ናይ ዕስክርና ገንዘብ ከፊሉ ወፅእ። እዚ ምእንቲ ንሕና ክንዛረብ እንከለና ቃል ብሓቂ ክወፅእ ኣለዎ። እዚ ነገር እዚ ንኤርትራዊ ከኹርዖ እዩ ዝግባእ። ኩሉ ኤርትራዊ ተማሂሩ፣ ፍዕለን ሪዲ ኮይኑ፣ ሙስተዕድ ኮይኑ ንዓዱ ንክከላኸል። ከላኸል። ግን ንምጻእ ንሕና መዓስከር ሳዋ፣ እዚ ድዩ ነይሩ እቲ ቀንዲ ዓላምኡ ወላ ካልእ ዓላማታት ኣለዎ? ኣብዚ ንምጻእ። ኣብቲ ስራሓት ክትርኢ ከለኻ፣ ኣብቲ ምስ ኣተኻዮ መዓስከር ሳዋ ካልእ ነገር ኢኻ ትርኢ። ካልእ ነገር ኢኻ ትረክብ። ከም ጌጋታት ዶ ክንብሎ ንኽእል? እዚ መዓስከር ሳዋ ስንተቃወመሉ፣ ምናልባት ነቲ ሕብረተሰብ ወይ ከዓ ነቲ መንእሰይ፣ ሃናፂ መንእሰይ ንምግባር እንድሕር ኮይኑ፣ ምናልባት ኣብኡ ዝተፈጠረ ጌጋታት ዶ ክንብሎ ንኽእል እዚ? ሕጂ ላ ወይስ ዕላማ እዩ? ከምኡ ኢልካ ዝኾነ ዕላማ እዩ? ንሕና ኣብኡ ተገበረ ድዩሲ ወይስ ኮይኑ ኢሉ ተገበረ? እዚ ኣብዚታት ከኣተና፣ እቲ ኣብኡ ተገይሩ ዘሎ ጌጋታት ሲ ንዕኡ ኢና ሕና ከም ሓደ ደሸግረና ኣብ ዓድና ሽግር ዘሎ፣ ንሕና ደሃስየና ዘሎ፣ ክእረም ዘለዎ። እዎ፣ ደሃስየና ዘሎ ነገራት ሲ ንምንታይ ደይዕረ? ወከምኡ እዩ ሕጂ ሕና እዚ መውዱዕ እዚ ኣነ፣ ያኒ ከም ጋሻ ዓዲምኩምኒ ዘለኹም ኣብዚ ክዛረብ ተኾይነ በዚ ሸነኽ እየ ዝዛረብ። ብስያሳ ኣይዛረብን እየ። ላኪን ኣነ ኤርትራዊ እየ። ኤርትራዊ እየ። ንዓደይ ክቃወም ክፍትው እየ። ንዓደይ ክከላኸል ድሌት ኣለኒ። ንዓደይ ክዳፍዓላ ኣለኒ። ተማም? ብደገ ጸላኢ መጺኡ ንዓደይ ክሃሲ ኣነ ኣይቅበልን እየ። ዳሕራይ ድማ ኣነ ኸዓ ቁሩብ ክኸውን ኣለኒ። ድኹም ክኸውን የብለይን። ኣብዚ ሸነኽ እዚ ምስቲ ውድብ ዘሎ ኣብ ዓድና ምስኣቶም ንሰማማዕ ኢና። ኩሉ ኤርትራዊ ኸዓ ኣሰማማዓሉ። ኩሉ እዚኣ ንሰማማዕ ኢና። ኩሉ ኤርትራዊ። ደንሰማማዓሉ ነገር ኣብ ሳዋ እንታይ እዩ? ኣይዋ። ቀዳማይ ነገር ንደቂ ኣንስትዮ ምእታው። ንምንታይ ጓል ኣንስተይቲ ብረት ተሰኪማ ምስ ሰብኣይ ክትጋደል ኣለዋ ዝብልሲ፣ ንሕና ምስቲ ሃይማኖት ናህና እስልምና ኣይሰማምዕን እዩ። በዚ ዓይነት እዚ ሕጂ ይጋጨው ኣሎ ምስቲ ዲን። ምስቲ ዲንና። ንምንታይ እዚ ውድብ እዚ ሲ ነቲ ዲንና ደየኽብር? ንምንታይ ጓል ኣንስተይቲ ኣብ ገዝኣ ረቢ ስብሓን ወተዓላ ከሊቕዋ ኣብ ገዝኣ ክትሓፈዝ፣ ሰብኣያ ክትርኢ፣ ደቃ ክትዕቢ፣ እዚኣ ተኸሊቓ ጓል ኣንስተይቲ። ካብዚ ውፂእካ ንስኻ ምስ ሰብኣይ ክትገብራ ብዙሕ ነገራት ይርከብ። ምስ ሰብኣይ ክትሕውሳ ከለኻ ብዙሕ ነገራት ይርከብ። ኢዘን እዚ ጌጋ እዚ ይርከብ ኣሎ ኣብ ሳዋ። ዋ እተን ደቂ ኣንስትዮ ምስተም ደቂ ተባዕትዮ ደው ኢለን ኣብ ዋርድያ ይኹን ኣብቲ መዓስከራት ተድሪባት ይኹን ተሓዋዊሰን ክኸዳ ከለዋ ብዙሕ ጌጋታት ይፍጠር። ብዙሕ ጌጋታት ይፍጠር። እዚ ከዓኒ ንሕና ነቲ ሸረፍ ናህና ከም እስላም መጠን ነቲ ዕርድ ናህና ይትንከፍ ኣሎ። እወ፣ እዚ ሲ ንምንታይ ሲ ኣብ ዓድና ይኸውን ኣሎ? ንምንታይ እቲ ውድብ ሲ ደይሓስበሉ ነዚ ነገር እዚ? ስለዚ እንታይ ይበሃላና መሰለን፣ ሕጂ እተን ደቂ ኣንስትዮስ ንዕን ብሰማዕ መልክዕ ኣብ ዓደን ከይወፃ ከለዋ ማለት እዩ፣ ኣብ ገዝአን ከለዋ ንዕን ብሰማዕ መልክዕ ሲ ኣብቲ ዓደን እውን ክወዛ ክእላ መስለኒ። ጠብዓን ድሕር ደኣ ግዴታ ተኮይኑ ኣወለን ጓል ኣንስተይቲ ካብ ገዝኣ ክትወፅእ የብላን። እቲ ፈትዋ ድብል ድማ ቅድሚ ሲ ኣብ ሰሓባ ሲ ይወፃ ነይረን እንድየን ተኮይነን ሕጂ ደይወፃ ድበሃል፣ እዚ ፈትዋ ጌጋ እዩ። ንህዝቢ እዩ ድቕሽሽ ዘሎ። ከምዚ ዝበሃል የለን። ኣብ መንጎ ሰሓባ ብረት ተሰኪመን ወፂአን ክዋግኣ ዝበሃል እዚ ሓሶት እዩ። እወ ይወፃ ነይረን። ሓደ ሓደ ኣብ ሓደ ሓደ ኩናት ንሰይድና ሙሐመድ ዓለይሂ ሰላቱ ወሰላም ነቶም ሕሙማት ከፈውሳ፣ ነቶም ደበሉ ክሕግዛ፣ ወይ ኸጠር ከዓ ክኸውን ከሎ፣ ኸጠር ሰይድና መሐመድ ንክሞቱ ክበፅሕ እንከሎ ሴፍ ተሰኪመን ግዴታ ኮይንወን ይቃተላ ነይረን። እዚ ኣሎ። ላኪን ንሳተን መስርዕ ሒዘን ወከም ሰሓባ ሊዋእ ተሰኪመን፣ እከለ መራሒ ኣሚር ናይ ጁንድያት ከምዚአን ከምዚአን ነይረን፣ ፉላነ ብንቱ ፉላን፣ ፉላነ ብንቱ ፉላን፣ ንሓደ በጠሎን ሒዛ ወፂኣ ኣላ። ወፉላን ወፉላን ሰሪያ ሓደ ገለ ሒዛ ኣላ ከም ዝበሃል እዚ የለን። እወ። ንህለካ ኩናት ናይ ሰይድና መሓመድ ዓለይሂ ሰላቱ ወሰላም 28 ኩናት ኣካይዶም። ትሽዓተ ካብአን ውግእ ተኻይዱ። እወ። 18 ካብኣተን ድማ ብሱልሕ ተኻይዱ። ገሊኦም ሃዲሞም፣ ገሊኦም ብሱልሕ ኮይኖም። ኣብዘን 28 ኩናት ኣምፅኡለይ ሕጂ፣ ሃል ጓል ኣንስተይቲ ተሳቲፋ? ሃል ሰይድና መሓመድ ሽመት ሂቦማ? እንኪ ንስኺ፣ ኣፍራስ ተሰቒልኪ፣ ኣንስቲ ሒዝኪ ኪዲ ተዋጊ ኢሎማ? የለን ኣብዚ ሂመና። እዚ ቀሽ እዩ። እንተ እቶም ፈትዋ ድሃቡ፣ እንተ ፈሪሖም ካብ መንግስቲ እወ። ከይትቐትሎም ወይ ከይተሃስዮም ፈሪሖም ፈትዋ ሂቦም ምኾኑ እወ። እምበረይ ካብ ሓቂ፣ ተኣሽሙ እዚ ካብ ዲን ወፂኡ ዝበሃል ፈትዋ የለን። እወ። ጓል ኣንስተይቲ ካብ ገዝኣ ስረ ተኸዲና እንድሕር ድኣኒ ናብ ሳዋ ተኸይዳ፣ እዚ ኣብ ዘንቢ ትኣትዋላ ማለት እዩ። እወ። ኢላ ብመንግስቲ ተጠሪኣ ተኮይና፣ ሙጠራ ተኮይና፣ እዚ ካልእ ነገር እዩ። እወ። ወላኪን ፈትዋ ከምዚ ክህብ እዚ ቀሸሽ እዩ። ሓደ በል። ኢዘን ኣብ ሳዋ እዚ ኣሎ ሙሲባ። ጓል ኣንስተይቲ ካብ ገዛ ክትወፅእ ኣብ ዕርዳ፣ ትትንከፍ፣ እወ። ምናልባት ብሓራም፣ ትጠንስ፣ ኣብ ክንደይ ሽግር፣ ኣብ ክንደይ ባላእ ትወድቕ። እወ። ተማም። ካልኣይ ሽግር፣ እዚ ሳዋ፣ እዚ መዓስከር እዚ ግዴታ ኮይኑ ክኸውን ከሎ ነቶም ተማሃሮ 12 ኣይትውድኡን ኢኹም ኢላ ኣብ ሳዋ ክበሃል ከሎ ንክመፁ ፅቡቕ ሓደ ዓመት ተማሂሮም፣ ናይ ዕስክርና ድሕሪ ናፃ ትሰዶም ተኮይና እታ መንግስቲ፣ እወ። እዚ ሓደ ፅቡቅ። ላኪን ንዘለኣለም ሳዋ ክኸውን እወ። ሎሚ ክሳዕ ክንደይ ዙርያ በፂሖም ኣለዉ? እወ፣ ሕጂ እዚኣ ምናልባት ኣብ መጨረሻ ክንሪኣ እቲ ገደብ ማለት እዩ። ገደብ ዘይምህላው። ምክንያቱ ምስቲ፣ ኣብ መጀመርያ ነቲ ሕብረተሰብ ክፈልጦ ዘለዎ ኣብ መፅሄት ሕውየት፣ ሕውየት ዝብል መፅሄት፣ ሙፍቲ ተሓቲቶም ዝሃብዎ መልሲ እዩ ነይሩ ማለት እዩ። ናይ ኤርትራ ሙፍቲ፣ ደቂ ኣንስትዮ ተኸዳ ሰባ ደሓን እዩ ዝብል ማለት እዩ። ላ፣ እዚ እዚ እዎ ጌጋ ኣስተግፊሩላህ፣ ምዃኑ ረቢ ርሓመሉ፣ እዚ ኣብ ሕወይት እዚኣ ዝረኣናዮ ተጋግዩ። ማለት እዩ። እዚ ምእንታን እቲ ተጋግዩ እዚኣ፣ ና። ንሓበሬታ ዝኣክል እዩ። ሕጂ እንታይ እዩ? ምናልባት ደቂ ኣንስትዮ ኣብቲ ዓደን ከለዋ ክወሃበን ይኽእል እዩ። ነገር ግን ንዐን ብዝጥዕም፣ ነቲ ሃይማኖትን ብዝሕሉ ወይ ነቲ ክብረታት ናይ ባህልን ይኹን ወላ ሃይማኖትን ይኹን ብዝሕሉ መልክዕ ክወሃበን ይኽእል ነይሩ ማለት እዩ። ስለዚ ነዚ ሕጂ ተፈንፂጉ ከይዱ። ኣብ ውሽጢ ሳዋ ሕጂ ኣብቲ ምትሕውዋስ ዝግበር ማለት እዩ። ኣብ ምትሕውዋስ ብዙሕ ነገር ክርከብ ይኽእል እዩ። ድሓር እቲ ፀገም ሕጂ ዘሎ ኣብ መንጎ እቲ ኣብኡ ዘሎ ወዲ ተባዕታይ ተምሃራይን እተ ጓል ኣንስተይቲ ተምሃሪትን ጥራሕ ዘይኮነ ኣብ ልዕሊ እቶም ሓለፍቲ እውን ኣሎ። ያኒ ጓል ኣንስተይቲ ኣብኡ ዳርጋ ተገዲዳ ትምደብ እያ ድሓር። ምስ ተመደበት፣ ምስ ወድኡ፣ ምስ ተመደቡ፣ ኣብኡ ሽዑ ናይ ምምቕቓል ተግባራት ኣሎ ማለት እዩ። ሽዑ ንበረኻ ትኸይድ እዋ፣ እዚታት። ከም መጠን ሕጂ ኣብ ልዕሊኣ ዝወርድ ነገራት ሲ፣ ክሳውን ከተብሎ፣ ክትከላኸሎ ዘይትኽእል እዩ ማለት እዩ። በዚ ምኽንያት ሕጂ እዚ ዓብዪ ፀገም እዩ ንደቂ ኣንስትዮ ማለት። ክትከላኸሎ ኣይትኽእልን እያ። ካብ ገዝኣ ወፂኣ ዝገጥማ ሽግራት ሲ መን እዩ ክሕተተሉ ዝኽእል? እሞ እቲ ቀንዲ ነገር ጌጋ ናብዚ ብምሳታፋ ንሳ ክትሳተፍ እንከላ ኣብ መንጎ ሰብኡት ኣብ መንጎ ወተሃደርና ኣትያ ክተብል ከላ ብዙሕ ነገራት ሽግር ይርከብ። እዎ። ንሰምዕ፣ ኣብ ሳዋ፣ ሕማቕ ነገር ይርከብ። እዎ። ንሰምዕ እቶም መራሕቲ ነተን፣ ኣዋልድ። ኣዋልድ፣ እዎ፣ እዎ። ፅቡቕ ፅቡቕ ዝበላ እዚኣ ምሳይ ክትከውን እያ፣ እዚኣ ሴክሬታርያ ክትሰርሕ ምሳይ ወይ ክትሕግዘኒ እያ ዝብል፣ ንሰምዕ። እዚታት ኩሉ ዝተረኸበ ካብቶም ኣብኡ ከይዶም እውን ዝወፁ ዝኣበሉ ክነግሩኻ ከለዉ ትገረም ኢኻ። እዚ ከዓ፣ መዳም እዛ ጓል ኣንስተይቲ ወፂኣ ኣላ፣ ምስኣቶም ኮይና ካልእ እውን ክርከብ እዩ። ክሳብ እውን፣ ወልዕያዙ ቢላ ኣብ ፋሒሻ ወሙንከር ኣብ ዚና ኣብ ተኣሽሙ። ኣብኡ ምስ ኣተዉ ኮንዶም እዮም ዝህብዎም። ኮንዶም ወሃቡ ኩሎም ደቂ ኣንስትዮ ወላ ደቂ ተባዕትዮ ኮንዶም እዮም ዝውስኖም። ያኒ ፋሒሻ ድላይኩም ግበሩ፣ ወላኪን ኣብ ነፍስኹም ሓልዉ፣ ኣብ ሕማምን ኣብ ገለን ከይትወድቁ። ደይከውን ዘረባ፣ እዚ ሓውን ሓሰርን ኣቕሪብካ ከምዚ ጌርካ ኮንዶም ክትህብ ተፀየቑ ማለት እዩ። እዎ። ስለዚ እዚ ነገር እዚ ሲ ደው ክብል ኣለዎ። ደቂ ኣንስትዮ ወይ ንበይነን መዓስከር ይግበረለን፣ እዎ። ጓል ኣንስተይቲ ጓል ኣንስተይቲ ተድሪብ ትህባ፣ ትምህራ፣ ወይ ድማ እዚ ደው ክብል ኣለዎ። ስጋዕ መዓስ እዩ ከምዚ ገይሩ ኣብ ጓል ኣንስተይቲ ኣብ ዘይከውን? እኹላት ዝኾኑ ወተሃደር ኣለውና። ኣልሓምዱሊላ። እኹላት ዝኾኑ መንእሰይ ኣለውና። ንኤርትራ ዝከላኸሉላ እዎ። እኹላት ኣለዉ። እዎ። ላኪን ንምንታይ? ካልኣይቲ ነጥቢ ድማ፣ ኣብ መዓስከር ሳዋ ንምንታይ ሰላት ይኽልከል? እዎ፣ ናብኣ ንመፅእ ኢና። ማለት ኣብቲ ሃይማኖት ጥራሕ ናይ ሙስሊሚን ጥራሕ እውን ኣይኮኑን፣ ካልኦት ናይ ክርስትያን እንተኣሽሙ እውን ተኸልከሉ ኣለዎ ማለት እዩ። ብምልኦም ሕጂ እዚ ድሕሪ ኢና ምናልባት ምዚ ተታሒዙ ዝመፅእ እንታይ ኣሎ? እቲ መዓስከር ሳዋ ንባዕሉ ነቲ መንእሰይ ሲ ሓደ ሰነፍ መንእሰይ ወይ ከዓ ድንን ኢሉ ዝኸይድ መንእሰይ ዘግብር እዩ መጨረሽኡ ኢሎም እዮም ዘብልዎ፣ ዝግምገም ማለት እዩ። ምኽንያቱ ኣብ ካልእ ዓለም ዘሎ ክንርኢ ከለና ከምቲ ዝበልናዮ ኣብ ካልእ ዓለም ዘሎ ናይ ሃገራዊ ኣገልግሎት እቲ መንእሰይ ከመይ ገይሩ ጥንኩር ይኸውን፣ ከመይ ገይሩ በሊሕ ይኸውን፣ ንሃገሩ ዘፍቅር ይኸውን፣ ካብ ሃገሩ ዘይወፅእ ሃገር ኢሉ ኮፍ ዝብላ ደኣ እምበር ድሓር ናብ ካልእ ሃገር ዝኸደሉ ተኣሽሙ ይኮነን። እዚ ተድሪባት እዚ ሕጂ ሓደ ካብቲ ፀገማት ንመንእሰይ ንባዕሉ ካብኡ ወፂኡ ስኒ፣ ሰነፍ መንእሰይ ዘግብር ማለት ምእዙዝ ጥራሕ ስቕ ኢሉ ዝኸይድ መንእሰይ እዩ ዘግብር ዝብሉ ኣለዉ። ምናልባት ምዚ ተሰማማዕ ዶ? እንድዒ ኣነ ኣብዚኣ ምሳኻ ሩበማ ኣይሰማማዕን ክኸውን ይኽእል። ብኣንጻሩ ኣብ ሳዋ ድኸይድ ብረት ዝስከም፣ ብርቱዕ ክኸውን ኣለዎ። ጅግና፣ መዓንጣ ዘለዎ ክኸውን ኣለዎ። ምኽንያቱ፣ ኣብ ማእከል ሳዋ፣ ኣነ እኳ ኣይከድኩን፣ ላኪን እቶም ዝኸዱ ክነግሩኻ ከለዉ ኣብኡ ተድሪባት፣ ተሪር ተድሪብ ኢኻ ናብ ከቢድ መሳርያታት ኣሎ፣ ፎኩስ መሳርያታት ኣሎ፣ ሰብኣይ እዮም ዝገብሩኻ ብሰራሕ። ወላኪን ኣብኡ ዘሎ ጭንቂ ድሕር ደኣ ደይትሰግድ ተኾንካ፣ እቲ ዝምህሩኻ ፖለቲካ፣ ዝምህሩኻ ተኣሽሙ ሓሳባትካ እንድሕር ዝቕየር ኮይኑ፣ ንስኻ ተፀቒጥካ ክትነብር ዝብል ሓሳባት እንድሕር ኣለዎ ኮይኑ ክሃድም እዩ እቲ መንእሰይ ከምዚ ሕጂ ዝሃድም ዘሎ። ከምዚ ሕጂ ዝሃድም ዘሎ። እዚታት እንድሕር ብሃይማኖተይ ንዓይ እንድሕር ገዲድካን፣ እታ ጓል ኣንስተይቲ ድማ ብሸረፋ እንድሕር ኣነ ትቃወማ ተኾንካ፣ ነፍሳ ተሰቢራ ቁርጥም ኣቢላታ ኣብ ዓዳ ትምለስ ተደኣ ኮይና፣ ከምዚ ገይሩ መን እዩ ዝመፅእ? ስለዚ ኩሉ ሻዕ ድማ ንሰብ ብበትሪ ጌርካ፣ ብመሳርያ ጌርካ፣ ክትመፁ ኣለኩም ወይ ክትሰምዑ ኣለኩም ብዝብል ተኣሽሙ ተኮይኑ፣ ሓደ መዓልቲ እዚ ሰብ እዚ፣ ክፍፅገካ እዩ። ክፍፅገካ እዩ። ኣይከውንን እዩ። እቲ ሓሳባት መጀመርያ ተሓሲብዎ ዘሎ፣ ንድግፎ ኢና ኢለካ እየ። ወላኪን ብከምዚ ገይሩ ተዓማሚሉ ሰብ ኣብዚ ክበፅሕ ኣይከውንን እዩ። ግን ኣነ ኣይመስለንን እኑ ብፀቕጠትን ተኣሽሙን ንስኻ ክትኸውን ኣለካ። ንዓም ነቲ ውድብ ክትሰምዖ ኣለካ፣ ክተብሎ ኣለካ። ወላኪን ብኣንጻሩ ድማ መሳርያ ተሰኪምካ ሓያል ተሪር ከውን እዮም ዝብሉካ ዘለዉ። ሰብኣይ ኩን እዮም ዝብሉካ ዘለዉ። ዝቃወመካ ዝኾነ ዓዱ ፀላኢ ክመፅእ እንከሎ ተሪር ኩን። ግን ኣብ ውሽጡ ዘሎ ሓሳባቶም ኣላሁ ኣዕለም እንታይ እዩ። ንሕና ከም መጠን መሻይኽ፣ ወይ ዑለማ ናይ ዲን፣ እቲ ንዓና ዘገድሰና፣ ክንሪኦ ዝግባኣና፣ ክንሪኦ ዝግባኣና ዘገድሰና፣ እኒ ጓል ኣንስተይቲ ካብቲ ሸርዒ ናይ ረቢ ስብሓነ ወተዓላ ክትወፅእ የብልናን። ረቢ ይብል፣ "ወቀርነ ፊ ብዩትኩን። ያ ኣዩሃ ነቢዩ ቁል ሊኣዝዋጅከ ወበናትከ ወኒሳኢ ልሙእሚኒን ዩድኒነ ዐለይሂነ ሚን ጀላቢብህን።" ወሰይድና መሐመድ ዐለይሂ ሰላቱ ወሰላም፣ "ኢያኩም ወድኹሉ ዐለ ኒሳእ፣ ላ ቱሳፍር ልመርአ ኢላ መዓ ዚ መሕረም።" ኩሉ እዚታት ነዚ ኩሉ፣ ረቢ ስብሓነ ወተዓላ ዝኣዘዘና ትእዛዛት ነዚ ፈንፂግና ጓልና ክንሰድድ እንከለና ኣብ ሳዋ ብደይ መሕረም ምስ ሰብ ወዳት ክትሕወስ፣ እዚ ዓብዪ ገበን እዩ። ካብዚ ዝኽፍእ ድማኒ፣ ጓል እከለ ወሲድኩም፣ ጎረቤቱ ጓል እከለ ወሲድኩም ሲ፣ ጓለይ ወሲድኩም፣ ጓል እከለ ኣይወሰድኩምን ኢሉ ክጠርዕ ድማ እዚ ከዓ ደሕዝን እዩ። እቲ ሕብረተሰብ፣ እቲ ሕብረተሰብ ድማ ጓለይ ክትከይድ፣ ጓል እከለ ኣይትኸይድን ኢልካ ሲ፣ እቲኣ ጓል እከለ ሲ ጓልካ እንድያ። ደይወለድካያ ኮንካ እምበረ ንስኻስ ጓልካ እንድያ። ከመይ ጌርካ ከምዚ ትብል? እቲ ሕብረተሰብ ንገዛእ ርእሱ ድሕር ደኣኒ፣ ሕልና ተደይብሉ፣ ሃም ተደይብሉ፣ ዕርድና ይትንከፍ ዘሎ ኢሉ ድሕር ደይተቃወሞ ነዚ ነገር እዚ፣ ፅባሕ ንግሆ እውን፣ ከስተምር ማለት እዩ እዚ ነገር እዚ። ስለዚ ንሕና ንብለካ ዘለኹ፣ ከቢረይ ሓወይ ወኣደምሱን እዚ ነገር እዚ ብዛዕባ ናይ ሳዋ ብጣዕሚ ሸረፍ ወዕርድ ነስላም ዝተንክፍ እዩ። ከምዚ ኢልካ እዚ ከስተምር የብሉን። ሓደ ነገር ክግበሩ ኣሎ፣ ክሱሰን ጓል ኣንስተይቲ ምውፃእ። ካልኣይ ድማ ብዛዕባ ሰላት ክዝክራ ከለኻ ሓደ ካብቲ ነጥብታት ተዝክሮ ደሊኻ ዘለኻ ሰላት ናይ ሰላት እውን ጉዳይ ኣለዎ። እሱ ሓደ ካብቲ ሃይማኖታት፣ ፀገም። ሕጂ ከምቲ ዝበልካ ሕጂ ከም ዑለማ፣ ዝረኣይ ፍዕሊ ናብቲ ኣብ ዲን ክኸውን ይኽእል። ግን ካብኡ ሕሊፍ ኢልካ እውን መሰላት ኣሎ። መሰላት ናይቲ ሰብ መሰል ንባዕሉ ማለት እዩ፣ ናይ ምኽባር። እቲ መንግስቲ ናይቲ ሰብ ናይ ምኽባር እውን ኣለዎ ማለት እዩ። ምስቲ ግዴታታት ዝገብሮ ዘሎ፣ ከም ዋጅብ ኮይኑ ዝገብሮ ዘሎ፣ ንስኻ እውን መሰሉ ናይ ምሕላው ከዓ ኣለካ ማለት እዩ፣ ከም መንግስቲ ማለት እዩ። ሕጂ ኣብ ሓደ ካብቲ መሰላት ከዓ ናይ ሰላት እዩ። ሰላት ጥራሕ ዘይኮነ ስያም ኣሎ፣ ካልእ ናይ ሃይማኖታት እንተኣሽሙ ኣሎ። ወላ ካልኦት ክርስትያን እውን ኣለዉ ከምኡ ዝተኣሰሩ ማለት እዩ። ብከምኡ እቲ ሃይማኖቶም ክጠብቕዎ ኢሎም ወይ ከዓ ክገብሩ ደልዮም ዝተኣሰሩ እውን ኣለዉ። ሕጂ ኣብ ሃይማኖት እንድሕር ደኣኒ ኣቲኻ እሞ ከዓ እቲ መንእሰይ ብሃይማኖት ክኸይድ የብሉን ንማለት ድዩ ወይሲ ንምንታይ እዩ ጸቕጥታት ዝግበረሉ? እወ፣ እዚ ውድብ እዚ፣ ያዕኒ፣ ነቲ ሃይማኖታት ኣብኡ ዘሎ እንታይ ባህልቲ እዮም? ንሕና ዓድና እዩ ኣኪቡና ዘሎ፣ ብዓድና ኢና ክንከይድ ዝግብኣና፣ እሱ እዩ እቲ ዓላማና። ኩላህና ንኤርትራ እያ ትእክበና። እዚ ላኪን ኣብ ምንታይ ኣውዲቕዎም? ኣብ ጽልኢ ንሃይማኖት። እወ። ጠይብ፣ ንስኻ ንሕዳ ከም ትብል ትኾንካ፣ ኣነ ክሰግድ ይደሊ፣ ንምንታይ ንዓይ ሰላት ትኸልኣኒ? ካብ ግዜ ናይ ተድሪብ ወፂኡ፣ ዝወፀ ግዜ ሲ፣ ወፂአ እንተ ደኣ ሰጊደ ንምንታይ ትኸልኣኒ? እወ። እቶም ጅሆባ ትብልዎም ወላ ካልኦት ክርስትያን ትብልዎም፣ ድሕሪ ደኣ ተልዎም ድማ ጸሎት ናቶም ንምንታይ ትኸልኦም? ንምንታይ ሲ ጽልእና ሲ ምስ ሃይማኖት ትኸውን? እታ በጊዕ ትሓርድዋ ድማ ንምንታይ ዓወት ንሓፋሽ ኢልኩም ትሓርድዋ? ንምንታይ ብስሚላህ ኢላ ዘይትሕረድ? ወይ ድማ በስመ ኣብ ወልደ መንፈስ ቅዱስ ኢልኩም ድማ ንሕረድዋ። ላኪን ዓወት ንሓፋሽ እዚ ክበልዓ፣ ኣስላማይ ክበልዓ ኣይክእልን እዩ። ንምንታይ ንዓይሲ እቲ ሃይማኖተይ ተኽብርዎ? ኣነ ምሳኻትኩም እወ ኤርትራዊ እየ፣ ሓቂ ኣለኒ ካብ ዓደይ። ሓቂ ኣለኒ ካብ ዓደይ። ንስኻትኩም ሓቂ ኣለኩም ካብ ዓድኹም። ላኪን ኣነ እስላማይ፣ ኣሽሃድ ኣን ላ ኢላሃ ኢላላህ፣ ኣሽሃድ ኣና ሙሓመድ ረሱሉላህ። ወብቁርኣን ዝኸይድ ሰብ እየ። ንምንታይ ትኸልኡኒ ሰላተይ? ንምንታይ ዘየፍቀደለይ በጊዕ ብላዓያ ትብሉኒ? እወ። ተደይ በሊዐ ድማ ክጠሚ እየ። ወይ ትምትሞ ጌርኩም ተካርጁኒ ተኾንኩም። ከዓኒ ኣነ ክደክም እየ። ስለዚ ሲ፣ እዚታት ሲ እቲ ህዝቢ ክናቅሾ ኣለዎ፣ ከጽንዖ ኣለዎ። ንምንታይ ጓል ኣንስተይቲ ትኣቱ ኣብዚ ከምዚ እዚ? ንምንታይ ብዙሕ ሽግር እዩ ተጓኒፉና ዘሎ? ሕራይ ድማ ክሳብ መዓስ እዩ ክነብር እዚ ሳዋ እዚ? ንዘለኣለም? ንምንታይ ሲ፣ ግዜ ዘይግበረሉ? ምሽ ግዜ ዘይግበረሉ፣ ሓሳባት ዘይግበረሉ። እወ። ያዕኒ ሕጂ ብሉጋ ዓረብያ እንታይ ይብሎ? ኢዓደት ነዘር። እወ። ያ ኣኺ ንስኻ ውዱብ ኣለካ፣ ረቢ ስብሓን ወተዓላ ዳግማይ ኣብዚ ምሕሳብ ዓዲ እዚ ሱልጣን ሂብካ፣ ንህዝብኻ ረሓመሉ። እወ። ኢዓደት ነዘር ግበር። ሕጂ ንዘለኣለም እወ። ንሕና ኣብ ግዜ ውግእ ኢና ዘለና ኢልካ ንዘለኣለም፣ ያዕኒ ካብ ሕጂ ክንደይ ዙርያ በፂሖም ኣለዉ? 30 ገለን ዙርያ በፂሖም ኣለዉ። እወ። እንታይ እዩ ጉዙ? መዓስ እዩ ክውዳእ እዚ ሳዋ እዚ? ብሰንኩ ሰብ ድማ ተባሪሩ ካብ ዓዱ። ዘን ደቂ ኣንስትዮ ድማ ብሰንኪ ካብ ሳዋ ንክሃድማ ክብላ ኣብ ዘየድልየን ሓዳር ይኣትዋ ኣለዋ። እወ። ደስ ዘይብለን ሓዳር ይኣትዋ ኣለዋ። ያ ከማን ገሊኦም ከዓኒ፣ ንዓ በጃኻ ስተረልና፣ ምእንቲ ሳዋ ንኸይትኸይድ ስተረልና ይብልዎ። ከይዱ ንክሰትራ ድማ ብደይ ማህሪ፣ ብደይ ገለ እዚኣ ሰበይቲ እያ ኢሉ ድማ ድወስድን ድማ ኣለዉ ብደይ ሓቂ። ያ ከመይ ጌርካ ድኹላ ትገብረላ እዚኣ? ላ ማህሪ ሃብካያ፣ ላ መስኡልያ ተሰከምካ፣ ላ መርዓይ ገበርካ፣ ካብ ሳዋ ንክትሃድም ኢላ ሓዳር ገይራ። እወ። ከመይ ጌርካ ንስኻ ትምርዓዋ? እዘን እቲ ህዝቢ ኣብ ሽግር ኣትዩ ብሰንኪ ሳዋ። ክሳብ መዓስ እዩ እዚ ውድብ እዚ ከምዚ ገይሩ ንዓና ክሃስየና፣ ንህዝብና ክሃስየና? ንምንታይ ዘይትርሕመሉ? ካብ ደቂ መንእሰይ፣ እወ። ደቂ ተባዕትዮ ውሰድ ድላይካ። እወ። ወድማ ተጋዲሉ እዩ። እወ። ተጋዲሉ እዩ። ናይ ዓብዲ ሓወይ ተጋዲሉ እዩ ብዓድና። እወ። ወተሰዊኡ እዩ ድማ፣ ሓደ ካብቶም ተሰዊኡ እዩ። እዘን ህዝብና ተጋዲሉ እዩ። ጓል ኣንስተይቲ እውን ተጋዲላ ኣብዚ ኣኽላ፣ ላኪን ብጌጋ። ግን ብጌጋ ከዓኒ ፍረ ገድሊ ኢልካ ደቂ ድቓላ ዓብዮም ኣቢሎም እንታይ እዩ እዚ? طيب፣ ሸኽ ብርሃን መሰጋገሪ ኣላትና ማለት እዩ። ኢንሻኣላህ። ክቡራት ተኸታተልቲ ቴሌቪዥን ሰላም፣ ድሕሪ እዛ መሰጋገሪት ክንራኸብ ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. إريتريا يا درة البحر ويا منارة الجنوب. ሰላም ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ተመሊስናኩም ኣለና። ሸኽ ብርሃን፣ ምናልባት ኣብዚ ክትብሎ ዝጸናሕካ ናይ ዓንቶ ብጣዕሚ ናይ ሳዋ ጉዳይ እቲ ሕብረተሰብ ንባዕሉ ዓብዪ ጸገም እዩ ሕጂ ረኺቡ ዘሎ ብሰንኪ ሳዋ ማለት እዩ። ከምቲ መጀመርያ ዝበልናዮ ጽቡቕ ጎንታት ኣለዎ። መንእሰያት ኣብኡ ከይዶም ብዙሕ ነገራት ትምህርትታት ወዙ፣ ድልዱል መንእሰይ ይፍጠር ማለት እዩ። ካብኡ ብርቱዕ መንእሰይ ንምፍጣር ኣብ ዝኾነ ስራሓት እውን ቀልጢፉ ዝሳተፍ መንእሰይ ኣብኡ ዝኾነ ዓይነት ናይ መካኒክ ኮይኑ ወይ ዝኾነ ዓይነት ልምዲ ስራሕ ለሚዱ ኣብ ካልእ ቦታ ከይዱ ክሰርሓሉ ዝኽእል ደኣ ክኸውን ኣለዎ እምበረ ብኡ ገይሩ ዘይምለሰሉ ሳዋ ኮይኑ ኣሎ ማለት እዩ። ምስ ከደስኒ ኣይምለስን ኣሎ። እዚ ሓደ ካብቲ ጸገም እዩ። ምናልባት ኣብ መጨረሻታ ንዛረባ ናይ ተወሰነ ግን ኣነ እንታይ ክብል ደሊ ኣብዚ ናይ መጀመርያ እቲ ሕብረተሰብ ንምንታይ ዘይዛረብ ዝብል ነገር ኣሎ። ግን እቲ ሕብረተሰብ ከመይ ገይሩ እዩ እሞ ክዛረብ? ኣወል ናይ ምዝራብ ጸገም ኣሎ። እቲ ክትዛረብ ኣይትኽእልን ኢኻ። ካልኣይ ነገር ኣብቲ መጀመርያ ሳዋ እውን ተዛሪቡ ነይሩ እዩ። ብሕልፊ በዚ ናይ ከበሳ፣ በዚ ናይ መታሕት ሓደ ግዜ ደቂ ኣንስትዮ ኣይወፃን እዮም ኢሎም ኣብዮም ነይሮም። 54 ሰባት ተረሺኖም ኣብኡ ከለዉ ማለት እዩ። ሕጂ ናይቲ ዝተቕርቦ ዘለኻ ተቃውሞ ምርሻን ጥራሕ እዩ። እዚ ሕጂ እቲ ዓብዪ ጸገም ዘሎ ማለት እዩ። ይህን ምሂን ዝበሃል ነገር የለን። ይጋገ ኣሎ። ዓብዪ ጌጋ እዩ እዚ። ጓል ኣንስተይቲ ብሓይሊ ክተውፅኣ ላእ ዝበሉ ድማኒ እምቢ ዝበሉ ከዓ ክትርሽኖም ዓብዪ ጌጋ ትጋገ ኣለኻ ንብል ነዚ ውድብ እዚ። እዚ ኣብቲ ሸረፍን ኣብቲ ሃይማኖት ኢኻ፣ ነቲ ሃይማኖት ኢኻ ትቃወም ዘለኻ። ሃይማኖት ምቅዋም ድማኒ ዓብዪ ዳንጀር እዩ፣ ከጠር እዩ። ከጠር እዩ። ንስኻ እንተ ደኣ የገድሰካ ተኮይኑ እቲ ህዝቢ ብሰላም ክናበር ወኤርትራ ብሰላም ንክትናበር ኣብቲ ሸረፎምን ኣብቲ ዕርዶምን ኣብ ሃይማኖቶምን ኣይትቕረብ። ሃይማኖት ድማኒ ንዓኻ እዩ እምበር ዝንብረካ፣ ንዓኻ እዩ እምበር ዝብለካ፣ ብሰላም የናብረካ፣ ብኣንጻርካ ኣይከይድን እዩ። ብኣንጻርካ ኣይከይድን እዩ። ንሕና እቲ ዲን ኣልእስላም ናህና ሕጂ ናይ ዲን እስላም ክንዛረብ ተዓየሹ ብስልም እዩ ድብል ዲን ኣልእስላም። ተዓየሽ ብስልም። ከምቲ ሰይድና መሓመድ ዓለይሂ ሰላም ብሰላም ተናቢሮም ምስ የሁድ፣ ብሰላም ተናቢሮም ምስ ሙሽሪኪን፣ ብሰላም ተናቢሮም ምስ ሙስሊሚን፣ ብኩሎም ወሰላም እዮም ዘውቲሮም ዓለይሂ ሰላም። እዚ እዩ ድማ እቲ ሃይማኖትና ዝእዝዘና ንሕና። ንምንታይ ንስኻ ኣንጻር ናይ ሃይማኖትና ትኸይድ? ኢዘን ትጋገ ኣለኻ። ትጋገ ኣለኻ። ነዚ ውድ ህዝቢ ይጋገይ ኣሎ። እቲ ህዝቢ ድማኒ ነዚ ነገር እዚ ብዝከኣሎ ወላ ይሙት፣ ወላ ይሙት ድሕር ሞይቱ ከዓ ሸሂድ ዕርዲ እዩ እዚ። ሰይድና መሓመድ ዓለይሂ ሰላቱ ወሰላም ኢሎም እዮም፣ "መን ቁትለ ዱነ ዕርዲሂ ፈሁወ ሸሂድ።" ነዚ ነገር እዚ ክቃወሞ ኣለዎ፣ ስቕ ኢሉ ክርእዮ ይብሉን። ኩሉ ሻዕ ንሕና ዓመታዊ ሲ ደቅና ክንሰድድ፣ ኣዋልድና ክንሰድድ ጌጋ እዩ እዚ። ሓደ ነገር መፍትሒ ክርከበሉ ኣለዎ። ላቡዳ ንሕና ንዕርድናን ክንዳፍዓሉ ኣለና። እዚ ዲን ኣልእስላም ዝእዝዘና ንሕና። ኣማ ብሓይሊ ክወዙን ወላ ካሊእ ይትረፍ እንድሕር ደኣኒ 12 ተደይ ተማሂራ ይገድፍዋ ተኮይኖም መንግስቲ ኮፍ ትበል ኣብ ገዝኣ ኣይትኺድ። ካብ ትምህርቲ ሒዛ ንክትረክብ ሸሃዳ ወይ ባጀላ 12 ወዲኣ ንክበሃል ላ ኮፍ ፈሊ ብገዛኺ ጣሂራ ዓፊፋ ካብ ኣብ ሰብኡት ርሒቕኪ ካብ ፈሳድ ርሒቕኪ ኮፍ ፈሊ ይበሃል። ላኪን እዚ የለን። ወላ ኮፍ ኢላ ከላ ከማነይ ገዲዶም ዝወስድዎም ድማ ኣለዉ። ኣለዉ። ስለዚ እዚ ነገር እዚ እቶም ዓበይቲ ሽማግለ ኣብ ዓድና ዘለዉ እቶም መስኡሊን፣ በጃኻትኩም ሓደ ነገር ግበሩ። እቶም መስኡሊን ድማ ኣስላም ኣብቲ ውድብ ዘለዉ ጽባሕ ንጎ ክሕተቱ እዮም ቅድሚ ረቢ። ካብ ጥይት ፈሪሕካ፣ ካብ ሞት ፈሪሕካ ዝሓልፈልካ ከይመስለካ። ጽባሕ ንጎ ሕቶ ኣለካ። ድሕር ድማ ንስኻ ካብ ሞት ፈሪሕካ ጽባሕ ንጎ ኣብ ረቢ ምስ ኣተኻ ኸኒ ካብ ረቢ ኸሲ ክትድሕን ዲኻ? ናይ ረቢ ዓዛብ ይብርትዕ። ናይ ረቢ ዓዛብ ይብርትዕ። እዚ ቀድያ እዚ ቀድያ ዓብዪ ዝኾነ ቀድያ እዩ። ቀሊል ኣይኮነን። ንዓና ንዕርድናን ንሸረፍናን ንዲንናን ድሃሲ ቀድያ እዩ። እወኒ። ስለዚ ነዚ ነገር እዚ ሓደ መፍትሒ ክግበሩሉ ኣለዎ። ካሊእ ይትረፍሲ ሳዋ ካልኣይ ይግበሩ ንደቂ ኣንስትዮ ጥራይ። ደቂ ኣንስትዮ ዝምህርወን። ደቂ ኣንስትዮ ደቂ ኣንስትዮ ዝምህርወን ሰላም ብሰላም ኣትየን ብሰላም ዓደን ንመለሳ። ኣማ ምስ ተሰብኡት ክሕወሳ ጠጠኒሰን ካብ ክስታና ይኹን ወላ ካብ ኣስላማ ይኹን ጠጠኒሰን ብሓራም ክምለሳ፣ እዚ ዓብዪ ሙሲባ እዩ ዝርከብ ዘሎ። ወይ ድማ ብዘይከውን ድማ ክምርዓዋ፣ ወይ ከዓ ብዘይከውን ክምርዓዋ፣ ወይ ድማ ካብ ትምህርቲ ከዓ ንክተርፋ። እቲ ከማን ደይ ምምሃር ከማን ንዓና ይሃስየና እዩ። ደቅና እንድሕር ደይ ተምሃራ፣ 12 እንድሕር ደይ ተወዲኣ ደንቆሮ ኮይና ክትተርፍ እውን ንዓና ደስ ኣይብለናን እዩ። ንሳ እውን እታ ጓል ኣንስተይቲ ከዓ ክትምሃር እያ ትደሊ። ስለዚ ክንደይ ድማ ኣለዋ፣ ኣነ ትምህርቲ ክኸይድ እየ፣ ፍቕሪ ናይ ትምህርቲ የረስዓ እቲ ዕርዲ ናታ። ፍቕሪ ናይ ትምህርቲ ይግድዳ ንክትከይድ። ንዓይ ዝትንክፈኒ የብለይን። ገሊኦም ድማ ብሉ ጓል ኣንስተይቲ ንሳ እያ ባዕላ ንኸፍከፍ ተኢላ እዮም ዝትንክፍዋ። ንኸፍከፍ ተኢላ ትንክፍዋ። እታ ሕራይ ሙኣደባ ትኸውን ከ ኣይትንከፍን ድያ? ክሱሰን እንድሕር ደኣ ጽብቕቲ ተኾይና፣ ክሱሰን እንድሕር ነብሳ ቅርጻን ተኣሽሙኣን ተኾይኑ ክገድፍዋ እዚኣ? ኣነ ኣይብልን እየ ኮይነ ኢሉ እዩ ዝተገበረ እዚ ንደቂ እስላም ንኸጥፍኡ። ወላኪን ካብ ኮነ ምእንቲ ንሕና ጀጋኑ ክንኸውን ክፈልዩ ኣለዎም። ደቂ ኣንስትዮ ንበይኑ፣ ደቂ ተባዕትዮ ንበይኑ። ሓንቲ እዚኣ በለለይ። ካልኣይ ሰላት ንምንታይ እቲ ወተሃደርሲ ተሓቢኡ ሰግድ? ኣብ ማእከል ኤርትራ ምስ ኣነ ኤርትራዊ እየ፣ ኣስላማይ እየ። ንህሎ እንዶ ኣዛን ይእዘን ኣብ ከተማ ይእዘን እንደሎን፣ ኣብ መስጅድ ኮለፋ ይስገድ እንደሎን፣ ኣብ ኩሉ ይስገድ እንደሎን፣ ኣብ መዓስከር ኬድካሲ ሰላት የለን? ሌሽ? ንምንታይ ሰላት የለ? ኣነ እስላማይ ክሰግድ እየ። ወላ ኣነ ሕራይ ዳብጥ ይኹን፣ ወላ ዝኾነ ወተሃደር ድኹም ወተሃደር ይኹን፣ ኣነ ክሰግድ ይደሊ እየ። ንሰምዖም እዞም ኣሕዋትና ተሓቢኦም ሰግዱ። ምስ ወዳእና ኢና ከይርእየና ኢና። ገሊኦም ድማ ብሉኒ ንሕና ደቂስና ከለና ኢና ንሰግድ። ኩሉ ሰብ ምስ ደቀሰ ተሓቢእና ስግድ ስግድ ኣቢልና ንደቅስ። ናይ ኩሉ ፈርዲ እንታይ እዩ እዚ? እንታይ ክገብሩ ኣለዎም? ሕጂ ከም ሙስሊሚን መጠን ሕጂ ዝረኣዩ ናይ እስላም ሲ እንታይ እዩ? ናይ እስልምና ክሰግዱ ኣለዎም። ነቶም መራሕቲ ክብሎም ክንሰግድ ኢና። ንሕና ኣፍቅዱልና ክንሰግድ ኢና ክብልዎም ኣለዉ። እንታይ ኣበይዎም? ኣይኣብዎም እዮም። ግን እንተ ኣብይዎም ደጋጊሞም ክሓቱ ኣለዎም። ሕጂ እንድሕር ዘይኣበይዎም እቲ ጉዳይ ኖርማል ኮይኑ ማለት እዩ። ግን እንታይ እዩ ዘሎ ሕጂ ጸገም ምእሳር፣ ከምኡ ስለ ዝኾነ እኳ እዩ ብዙሓት ተኣሲሮም፣ ብዙሓት ከዓ ኣብ ሕማቕ ቦታ ወስድዎም ስለ ዝሰገደ እቲ ስራሕ ናቱ በቃ ፍሉይ ዓይነት ተኣሽሙ ህቦ ማለት ሰብሪ ገይሮም ክሰግዱ ኣለዎም። ኩላቶም ሰብሪ ገይሮም ክሰግዱ ኣለዎም። ወላ ይእሰርዎም፣ ወላ የባረርዎም፣ ሰብሪ ገይሮም። ዳሕራይ ሰብሪ ዝገበረ ረቢ ስብሓን ወተዓላ ይዕውቶ እዩ። ላኪን ኣብ የሙና ኣሜሪካ ሰላት ምግዳፍ፣ ሰላት ኣይትወድቕን እያ። ሰላት ኣይትተርፍን እያ። ወላ ኣብ ግዜ ውግእ ረቢ ስብሓን ወተዓላ ሰላት ኣይሰምሐን። ኣበደን። ሳሚሐኩም እየ፣ ሰላት ኣይትስገዱ ረቢ ኣይበለን። وإذا كنت فيهم فأقمت لهم الصلاة فلتقم طائفة منهم معك። እዚ ሰላት ልኾፍ ይበሃል። ኣብ ግዜ ውግእ፣ ሓታ ኣብ ግዜ ውግእ እንዳተዋጋእካ ከለኻ፣ ሴፍ ተሰኪምካ ጸላኢ ክሃስየካ እንደበለ እዋን ሰላት ተኮይኑ እንዳተዋጋእካ ድን እንዳበልካ ኣላሁ ኣክበር እንዳበልካ ሰሚዐ ኣላህ ሊመን ሓሚዳ ኣላሁ ኣክበር እንዳበልካ ስገድ እዩ ዝብለካ። ኣብዚ ሕጂ እንታይ ዓሰኻዮ እቲ መንግስቲ እንታይ ይፀገም ኣሎ? ሕጂ ንኣብነት ኣይሰግድን እያ ኢልካ ኣብዩ ሓደ ክልተ ተባሂልካ ብረት ኣለካ፣ ብረትካ ኣተሲእካ እንድሕር ምስኡ ተዋጊእካ ላ፣ ላ፣ ምናልባት ምስ መንግስቲ ክትዋጋእ ኣይትኽእልን ኢኻ። ሕራይ። እንታይ ክገብር ምስ ኣለዎ? መንግስቲ ክትዋጋእ ኣይትኽእልን ኢኻ። እዚ ውድብ እዚ ንስኻ ኣኽብሮ ከም ውድብ። ላኪን ከም ኣስላማይ ድማ ኣነ ኣስላማይ እየ ክሰግድ ኢልካ ድማ ተዛረቦም። ኣፍቁድና ክንሰግድ። ንሕና ወተሃደር ናይዚ ዓዲ ኢና፣ ንመንግስትና ክንሕልው ኢና፣ ምስ መንግስትና ክንዋጋእ ኢና ኢልካ ኣመስርተሎም እዚ ነገር እዚ። ወላኪን ሰላት ግደፉ ንክሰግድ። እንታይ ይፅልእ ኣለኩም ምስ ሰላት በሎም። እወ፣ ምስ ሰላት እንታይ ይፅልእ ኣለኩም? እዋን ሰላት ተኮይኑ ሃቡኒ ግዜ ክሰግድ። እተን ግዜ ናይ ተድሪብ መዓስ እየን? 8 ሰዓት ደን? ኣቐዲምካ ሰላት ኣልፈጅር ቀልጢፍካ ስገድ፣ ተን 8 ሰዓት። እታ እዋን ናይ ዙህሪ ድማኒ ምስ ዓስሪ ኣክባ፣ ምስ ዓስሪ ጌርካ ጀምዕ ተቅዲም ወይ ጀምዕ ተኣኺር ጌርካ ስገድ። ኣልዕሻኻ ኣብ መቕሪብካ ኣብ እዋና፣ ኣልዕሻኻ ድማ እዋና። እንታይ ፅልኢ ኣለዎም ምስ ሰላት? ንምንታይ ሰላት ከልኡና? ወላ እውን ድሕሪ ተኣሽሙ እኳ እዩ። ኣብቲ ተድሪብ ጥራሕ ዘይኮነ፣ ተድሪብ ወሲዱ ወዲኦም ኣብ ካልእ ቦታ ዝውንዘፍሉ ግዜ ኣብቲ ወታደር ኮይኑ፣ ኸላስ ተጋዳላይ ኮይኑ ኣብ ዝኾነ ቦታ ኣሎ። ኣብቲ ግዜ እቲ እቶም ወተሃደር ኣብ ሰባ ዘለዉ ኣስላም ንሶም ክዛረቡ ኣለዎም። ድሕር ተኣሲሮም ሰብ ግበሩ፣ ድሕር ተቐቲሎም ሹሃዳ እዮም ብኢዝኒላህ። ፊ ሰቢል ሰላት ዝሞተ ሸሂድ እዩ ብኢዝኒላህ። ላኪን ብረት ተሰኪምካ ንመንግስቲ ክትዋጋእ ድማ ጌጋ እዩ። ጌጋ እዩ። መንግስቲ ኣይትዋጋእ። ላኪን ኣነ ክሰግድ እየ በሎም። ንምንታይ ሰላት ትሰግዱኒ? ካብ ሳዋ ምህዳም፣ ካብ ሳዋ ሃዲምካ ምውፃእ፣ ኣነ ዝብል ነቶም መራሕቲ ናይ ሳዋ ጉደፉና ክንሃድም፣ እቶም መራሕቲ ድማ ናብቲ ዓብዪ መራሒ ከብፅሑ ኣለዎም። ይግደፍዎም ይስገዱ። እዚታት ላቡዳ ክኸውን ኣለዎ። ድሕር ኩሉ ሰብ፣ ኩሉ እቲ ሰራዊት መንግስቲ እንድሕር ተዛሪቡ መንግስቲ ላ ኣይትብልን እያ። ውድብ ላ ኣይብልን እዩ። ሓደ ሓል መፍተሪ መንገዲ ክረኽበሉ እዩ። ላኪን ንሕና ኩላህና ኩሉ ሻዕ እንድሕር ደኣ ፈሪሕና፣ እቲ ፈሪሑ፣ እቲ ፈሪሑ፣ መንግስቲ ወልዕያዙ ቢላህ በላእ ይኸይድ። ስለዚ ኤርትራውያን ጀጋኑ እዮም። ወጀጋኑ ብምዃኖም ከኣ ታሪኽ እዩ ዘመስክር። ፈኣብሽሩ፣ ዲንኩም ቀጢልኩም ሓዙ፣ ወብጽቡቕ ክትበጽሑ ኢኹም። ወላኪን ነቲ ዲን ድሕር ደኣ ኣገዳስነት ድሕር ዘይንህቦ ተኾይንና፣ ረቢ ስብሓነ ወተዓላ ሕሱራትን ወፈራሓትን ቦጅባትን ትገብረና። ስለዚ፣ ምናልባት ምስቲ ሕጂ ንብሎ ዘለና እዚ ናይ ግዜ ገደብ እውን ኣሎ። እቲ ቀንዲ ምሽክላ እውን ንሱ እዩ፣ እቲ ጸገም ማለት እዩ። ሓደ ንሃገራዊ ኣገልግሎት ከይዱ እቲ ሕጊ እንተኮይኑ 2 ዓመት እዩ ዝብል። ዳርጋ ኣብዚ 2 ዓመት እዚ ክትወፅእ እዩ ዘለካ ካብኡ። ግን ሕጂ እቲ ጸገም ዓብዪ ዘሎ፣ ወላ እቲ ናይ ሕቡራት መንግስታት ይኹን ናይ ካልኦት እውን ንዑ ጸቕጡሉ እቲ ምንዋሕ ማለት እዩ፣ ገደብ ዘይብሉ። ሕጂ ካብቲ ገደብ ዝነበሮ ገደብ ዘይብሉ ውትህድርና ስለ ዝኾነ፣ እቲ ሰብ ክወፅእ ግደድ ማለት እዩ፣ ክሃድም ኣለዎ ማለት እዩ። ኣብ ገደብ ዘይብሉ ኣቲኻ ናትካ ህይወት የለን ማለት እዩ። ስለዚ ሕጂ እቲ ገደብ ክግበር ምዃኑ ብገደብ ክኸይድ ከም ዘለዎ ምናልባት እዚ ሓደ ዓብዪ ሽግር እዩ። ከመይ ትሪኦ እዚ? እንታይ ማለት እዩ ገደብ? ገደብ ናይ ኣገልግሎት ማለት እዩ። ን2 ዓመት እዮም ዝገብሩ። ኣሃ፣ ሕዱድ ገደብ ሕዱድ ናቱ፣ ማለት እዋ። እዩ። ዋ። እሞ እዚ እኳ ተዛሪብናሉ ኢና። ክሳብ መዓስ እዩ እዚ ሳዋ እዚ? ኣነ ከም ወተሃደር ኮይነ ሲ፣ እቲ ግቡኦይ ገይረ ሲ፣ መዓስ እየ ናፃ ካብ ሳዋ ዝበሃል? ን1 ዓመት ድዩ? ን2 ዓመት ድዩ? መርሓባ። እዎ። ላኪን ንዘለኣለም ቁሩብ ክኸውን 20 ኣለኒ። ዓመት ዝገበሩ ኣሎ ሕጂ። እ? 20 ዓመት ዝገበሩ ኣሎ። 20 ዓመት ኮይኑ፣ እዎ። 20 ገለን ኮይኑ ሲ፣ እዎ። መዓስ እዩ መፍትሒ ክርከበሉ? መዓስ እዩ መፍትሒ ክርከበሉ እዚ ነገር እዚ? ዓብዪ ጸገም እዩ። ዓብዪ ጸገም እዩ። ሕራይ እዚስ ደሓን፣ ደሓን እዚ ሲ ሰብ ሰብሪ ገይሩ ሕልፎ። ላኪን ኣብ ዕርድና ክመጽእ፣ ኣሕዋትና ብሓራም ክጠንሳ፣ ወክግደዳ ወይ ክትንከፋ፣ እዚ ስቕ ክበሃል የብሉን። ሓደ። ሰላትና ድማኒ ኣይትስገዱ ክበሃል፣ ኣብ መዓስከራት፣ ኣብ ዓደይ ከለኹ ኣነ፣ ኣብ መሬተይ፣ ኣስላማይ ካልኣኒ ብሰላት እዚ ስቕ ክበሃል የብሉን። ሳልሰይቲ ድማኒ ኣባጊዕ ክመጻ እንከለዋ፣ ወይ ኣብዑር ክትሕረድ እንከላ፣ ብስሚላህ ወላሁ ኣክበር ኢላ ክትሕረድ ኣለዋ። እዎ። ኣይደለኹምን ድማኒ ክልተ ላም ምምጻእ፣ እዚ ውድብ እዚ፣ ያኒ የሕምቖ። ሓንቲ ላም ነስላም፣ ሓንቲ ላም ንክስታን። ሳልሰይቲ ላም ድማኒ ሓወት ንሓፋሽ ይበልዋ። ሰለስተ ላም ኣምጽእ። እዚ ብቲ ቅድም እዩ ነይሩ። እቲ ክበልዕ ዝደለየ ዓወት እዎ። ንሓፋሽ ብላዕ ዝወሰኒ። እዚኣ ኣስላማይ ይብላ፣ "ወላ ተእኩሉ ምማ ለም ይዝከር እስሙላሂ ዓለይህ" እዎ። ይብል ክቡር ጎይታ። "ወኢነሁ ለፊስቅ።" ሕና ኣስላም ኢና። ነሽሀድ ኣን ላ ኢላሃ ኢላላህ። ብስሚላህ ኣላሁ ኣክበር ዘይተባሃላ በጊዕ፣ ሓሰኻ እዩ ዝበልዓ፣ ኣይንቀርባን ኢና። በስመ ኣብ ወልደ መንፈስ ቅዱስ ዝተሓረደት ንሕና ንበልዓ ኢና። እዎ። لأن رب العالمين سبحانه وتعالى ኣብ ቅድና፣ "وطعام الذين أوتوا الكتاب حل لكم" ኢልና እዩ። በስመ ኣብ ወልደ መንፈስ ቅዱስ ኢሉ ዝሓረዳ ንሕና ንበልዓ ኢና። ብስሚላህ ወላሁ ኣክበር ቀንዲ እዚ ናህና እዩ። ላኪን ዓወት ንሓፋሽ ኢሉ ዝሓረዳ ንሕና ኣይንቀርባን ኢና። እዎ። እዚ ወሰኒ እዩ። ሽርክ ብላህ። ስለዚ እዚታት እዚ ንምንታይ ኣነ ከመጠን ወተሃደር ኣስላማይ፣ ንዓደይ ክከላኸል ኢለ ብረት ተሰከምኩሲ ንምንታይ ትኸልኣኒ ካብዚታት? እዚ ኣብሰጥ ሕቁቅ እዩ። እዎ። ከምቲ ኣብ ከተማ ዝገደፍካኒ ክኣቱ መስጊድ ክሰግድ፣ እዎ። ድላየ ክኣቱ ክሰግድ ከብል ንምንታይ ኣብ መዓስከር ትኸልኣኒ? እዚኣተን ህዝቢ ነዚ ነገር እዚ ክቃወሞ ኣለዎ። ወልሙፍቲ ወልቲ ኣውቃፍ ከን ኩሎም ሓላፍነቱ። መስኡልያ ዝስከሙ ድማ እቶም ኣብ ኣውቃፍ ዘለዉ፣ እቶም ኣብ ኢፍታእ ዘለዉ፣ እዚኣቶም عند الله سبحانه وتعالى መስኡልያ ተሰኪሞም ኣለዉ። ረቢ سبحانه وتعالى ይብል፣ "إن الذين يكتمون ما أنزلنا من البينات والهدى من بعد ما بيناه للناس أولئك يلعنهم الله ويلعنهم اللاعنون إلا الذين تابوا وأصلحوا وبينوا فأولئك يتوب الله عليهم وأنا التواب الرحيم. እዚ ክፍለጥ ኣለዎ። እዚ ሓቂ ክዝረብ ኣለዎ። እዎ። እቲ ምናልባት ምዚ ናይ ሰላት ናይ ስያም እውን ኣሎ። ስያም ዘይጾሙ ረመዳን ዘይፈልጦ እዮም ዳርጋ ኣብኡ ዘለዉ። ስያም እኳ እዎ። ተሓቢርካ ክትጾም ትኽእል ኢኻ። ስያም ቅድሚ ፈጅሪ ንያ ትገብር፣ እዋን መቕሪብ ምስ ኮነ ከዓ ንያ ጌርካ ከዓ ተፍጥር፣ ወላ ማይ ሰቲኻስ ተፍጥር ትኽእል ኢኻ። ናይ ስያም ማንም ሰብ ክኸልኣካ ኣይክእል እዩ። እዎ። ኣብኡ ዝሓለፎ። لذلك رب العالمين في الحديث القدسي الصوم لي وأنا أجزي به. الصوم لي وأنا أجزي به، لأنه صيام ምስጢር ኣብ መንጎኻን ኣብ መንጎ ረቢን እዩ። እዎ። ምስጢር እዩ። لذلك እቲ ብልጫ ናቱ ፍሉይ ከዓ ኮይኑ። الصوم لي وأنا أجزي به ኢሉ ክቡር ጎይታ في الحديث القدسي። እዎ። ኣማ ሰላት፣ ሰላት ዒባዳ እዩ፣ ኩሉ ሰብ እዩ ዝርእየካ። ዑዝሪ የብሉ። ኣዛን ኣለዎ፣ ኣላሁ ኣክበር፣ ኣላሁ ኣክበር ትኸዝን ኣለካ። ሕጂ ኣብቲ ሙዓስከር ሳዋ ንእሽተይ መስጊድ ክግበረሎም እዩ ዝግባእ። እዎ። ንእሽተይ መስጊድ ክግበረሎም፣ ሓደ ይእዝን፣ ሓደ ድማ የስግድ። እቲ በይኑ በይን ነብሱ ክሰግድ ዘይደለየ፣ ጽባሕ ንግሆ ሕሳብ ኣለዎ፣ ቀብሩ ጽበዮ። ወላ መራሒ ይኹን ወላ ተመራሒ ይኹን ሕሳብ ኣለዎ። እዎ። ላኪን ነቲ ክሰግድ ዝደለየ ንምንታይ ኣንስኻ ትኸልኦ? ኣይዋ። እዚታት ብጣዕሚ ስለዚ ዓብዪ ሽግር እዩ። እዎ፣ እንታይ ክንብል ንኽእል ምናልባት ኣብዚ? ንምንታይ ክሕራይ ንሕናሲ እዞም መንእሰይ ናህናሲ ክነምዕብሎም፣ ክንምህሮም፣ ክንእክቦም ኢና ዘይንሓስብ? ንምንታይ ነባርሮም? ንምንታይ እዚ መንእሰይ ኩሉ ይባረር ኣሎ፣ ይወፅእ? እዚ ሕጂ ምስ ተኸፈተ መንጎ ኢትዮጵያን ኣብ መንጎ ኤርትራን ምስ ተኸፈተ፣ ኩናት እዚ ሕጂ ዘሎ። እዚ እወ፣ እዚ ኩሉ መንእሰይ ሃዲሙ ወፂኡ። እወ። እዚ ኸ የተሓሳስበና እንዲ? ንምንታይ ይሃድም ኣሎ? ኢና ሊላህ ወኢና ኢለይሂ ራጅዑን። እወ። ኢና ምናልባት ሊላህ ወኢና ንሱ ኢለይሂ ተተሓዘ ራጅዑን። ክብለካ ኢለ ነይረ። ንምንታይ ድሕር ብዙሕ ርኢኻዮ እቲ ናይ ሳዋ ጥራሕ ደይኮነስኒ ዋላ ኣብቲ እስልምና፣ ናይ መዳርስ ምውሳድ፣ ብዙሕ ነገራት ብፍላይ ኣብ ናይ ዝሓለፈ ግዜ ንኣብነት ናይ ሓጂ ሙሳ፣ ኣላህ ይርሓሞ፣ እዚ ቁሩብ ግዜ ዳርጋ እንታይ ሽሙ ነይሩ፣ መዘከርታ ነይሩ ናቱ ማለት እዩ፣ ዝሞተሉ ግዜ። ኣብቲ ግዜ እቲ ዳርጋ ኣብ ከተማታት ከይተረፈ፣ ኣብቲ ውሽጢ ከተማ፣ "እስኻ እስላማይ ዲኻ?" እንዳበለ እዩ ሰብ ዝእሰር ነይሩ። ኣብኡ ዝነበሩ ጥራሕ ኣይኮኑን፣ ነቶም ኣብኡ ዝነበሩ ወይ ኣብኡ ተሳተፉ ተባሂሎም ጥራሕ ዘይኮነ፣ ኣብ ዝኾነ፣ ኣብቲ ቦታ ኣብ ካልእ ቦታ ኣስላማይ ምዃኑ ወይ ተሸፊና እንድሕር ተረኣያ፣ "ኣስላመይቲ ኢኺ" እንዳበሉ ዝውስደሉ ግዜ እዩ ነይሩ ማለት እዩ። ሕጂ ብሓፈሽኡ ክንሪኦ ከለና ስኒ እቲ ከኒዛ ማለት እዩ እንድሕር ርኢናዮ፣ ኣብ ልዕሊ እስልምና ስኒ ወይ በቲ መንግስቲ ሓደ ወይ ከዓ ብግለሰባት ብውሽጢ ዝግበር ኣንጻር ናይቲ እስልምና ኣሎ ማለት እዩ። ምኽንያቱ ስምዓኒ ኣደምሱ፣ ኣብ ዓድና እስልምና ኣሎ፣ መሳጊድ ኣሎ፣ ሰብ ይሰግድ ኣሎ። ኣልሓምዱሊላህ እቲ ኩነታት ናይ ሙስሊሚን ኣለዉ። እዚታት ኣይንረስዕ። እወ። ላኪን እዚ ንሕና ዝህመና፣ ዘሕምመና ነገራት ንዛረበሉ ኣለና። እወ። ደይናቶም ድማ ኣይንሃቦም። እወ። ደይናቶም ኣይንሃቦም። እወ፣ ጌጋ ተረኺቡ ኣብ ግዜ ናይ ሓጂ ሙሳ፣ ክቕልዓ ኣለዋ ደቂ ኣንስትዮ ናይ ቤት ትምህርቲ እንዳ ኡስታዝ በሺር ክቕልዓ ኣለዋ ኢለን፣ መሊሶም ከዓኒ ኢሎም፣ ቁርኣን ክመሃር የብሉን ወጅምዓት ክኸውን ኣለዎ። እዚታት ተተቢሉ ሓጂ ሙሳ ረሒመሁላህ ብድድ ኢሉ፣ "እንታይ ኢኹም ንሃይማኖት ትጸልኡ ዘለኹም?" ኢልዎም። ኣሲሮሞ ኣብ ቤተ ማእሰርቲ መይቱ ረሒመሁላህ። ከምዚታትሲ ክርከብ ኣለዎ ላእ ድብል። እወ። ሓደ፣ ክልተ፣ ሰለስተ፣ ኣርባዕተ ክርከብ ኣለዎ ሲ ትጋገዩ ኣለኹም ዝብሎም። ምስ ሃይማኖት ኣይትጋጨዉ ዝብሎም። ንምንታይ ንሕና ሕጂ ንደቅና፣ ወልዕያዙ ቢላህ ቅልዓ ንብለን? ንምንታይ እቲ ሒጃብ ሲ ይቕላዕ? ሒጃብ ሓደ ካብቲ ምልክት ናይ ጓል እስላመይቲ እዩ። ንምንታይ እስኻ ትቃወሞ? ስለዚ ኣብቲ ሕዱድ ናይ ዲን እዚ ዳንጀር ኸጥ ኣሕመር እዩ። ኩሉ ሰብ ኣስላማይ፣ ኩሎም እቶም ኣብ ዓድና ዘለዉ ኣስላም ሓጂ ሙሳ ክኾኑ እዩ ዝግብኦም። እወ። ሓጂ ሙሳ ሕጂ ኤርትራዊ ኣብ ዓድና ተናበረ፣ ምስ መንግስቲ እዩ ነይሩ፣ ወላኪን ሕማቕ ይቕበል ኣይነበረን ረሒመሁላህ። ነዚ ነገር እዚ ምስ በልዎ ጅምዓ ትምህርቲ ገለ መለ ኩሉ ነፂዎ ሓጂ ሙሳ ኣይተቐበሎን። ወፊ ሰቢል ናይዚ ናይ እስልምና ነገር ፊ ሰቢልሁ ድማ ሞይቱ። ንሕና ነስኣል ኣላህ ኣን የኩነ ሸሂደን። ኢንሻኣላህ። ሓጂ ሙሳ ነስኣል ኣላህ ኣን የኩን ሸሂድ ኢና ንሕና ንብል። ኢዘን ኩሉ እስላማይ ነዚ ነገር እዚ ላእ ክብል ኣለዎ። እቶም እውን ተኣሲሮም ዘለዉ ፊ ሰቢልላህ እዮም ተኣሲሮም ዘለዉ ሕጂ እዚኣቶም። ያኒ ኣብ ብሃይማኖት ለጅና ጉዳይ። ብሃይማኖት ጉዳይ። እወ። ብሃይማኖት ጉዳይ እዮም ተኣሲሮም ዘለዉ ነዚኣቶም። ነስኣል ኣላህ ኣን ይፈርጅ ዓንሁም ወዩዒደሁም ኢላ ኣህሊሂም። ኣሚን። ሕና ሕጂ ኣብዚ ፃውዒት ንገብር፣ ነዚ ውድብ እዚ ግደፎም። ነዞም ኣሲርካዮም ዘለኻ ናይ ለጅና ናይ መድረሳ እንታይ ገይሮም? 60 70 ሰና ስኻ ትፈልጦም ኢኻ። ግደፎም፣ ኣጥልቆም ይመለሱ። ደይ ህዝቢ እዮም ዝምህሩ ዘለዉ። እወ። እዚ ህዝቢ እዚ ንዓኻ ይጠቕመካ። ኢኻ? እወ። ስለዚ ኣብ ሃይማኖት ምትንካፍ ዓብዪ ነገር እዩ፣ ዓብዪ ሽግር እዩ። እቲ ህዝቢ ድማኒ ነቲ ዲኑ ከዓኒ ክሕልዎ ኣለዎ። ወኢላ ፅባሕ ንግሆ ዓብዪ ሕሳብ ኣሎ ዕንደ ኣላህ ስብሓነ ወተዓላ። እወ። ድሕር ንሕና ካብ ውድብ ፈሪሕና፣ ነቲ ሃይማኖትና ንድሕር ንርስዕ ተኮይና ወይ ሃራትና ክህሰ እንተ ደኣ ኮይኑ ኣይንረስዕ። እነ ረብል ዓለሚን ስብሓነ ወተዓላ ከም ዘሎ፣ እቲ ዓዛብ ናቱ ብዝወሰኸ ግዜ እዩ፣ ብዝያዳ ግዜ ካብ ዓዛብ ናይ ውድብ። ኣይንረስዕ። ያኒ ዓዛቡላህ ስብሓነ ወተዓላ ኣይንኽእሎ ኢና፣ ንስክሞን ኢና። እወ። ዓዛብ ኣሎ በዱንያ ወዓዛብ ኣሎ ድማ ኣብ ኣኺራ። እወ። እዚ ወዲ ክንድዚ እዩ ከዓ ንሕና ክሳዕ ሎሚ ከይረባሕና ኮፍ ኢልና ዘለና። ላ ብዓድና ኣይተናበርና፣ ላ ሽሻይ ርዝቂ ኣይረኸብና፣ ላ ደቅና ኣይሓለና፣ ላ ዓድና ኣይማዕበልና፣ ላ ዩኒቨርሲቲታት የለ፣ ወላ ሙስተሽፈያት ፅሩይ የለ። ንሕና ንእሽተይ ዓዲ ኣብ መንጎ ዓበይቲ ዓድታት እንከለና ዝደኸምና ዓድታት ኮይና ንርከብ ዘለና። ብሰንኪ ዘንብና እዩ። ብሰንኪ ዘንብና እየ ዝብል ኩሉ ሻዕ። እወ። ብሰንኪ ውድብ ኣይኮነን። እዚ ውድብ እዚ ረቢ ስብሓነ ወተዓላ ሰሊጥልና። ንምንታይ? ንሕና ሃይማኖትና ኣየኽበርናን። ወላሂ ከም ሓጂ ሙሳ ተትህልውና ደኣኒ 100፣ 200፣ 300፣ 400 ኣብ ደረጃ እዚ ኣይንበፃሕናን። እወ። ኣይንበፃሕናን ኣብ ደረጃ እዚ። ላኪን ሓጂ ሙሳ ጀዛሁ ላሁ ኸይር ብድድ ኢሉ እንታይ ኢኹም ንሃይማኖት ትቃውሞ ዘለኹም? ንሕና ኣዋልድና ኣይንቐልዕን ኢና። ወቁርኣን ከሪም ክንምህር ኢና። ወጅምዓት ነኽብር ኢና። እዚአን እተን ነጥብታት ነይረን። ረሕመቱላሂ ዓለይሂ ወዓላ ኩሉ ሹሃዳእ ኣልሙስሊሚን ምን ኤሪትሪያ። ኣይዋ። ስለዚ ከመይ ክኸውን ኣሎ ሕጂ እቲ ሙስሊም ኤርትራዊ ሕጂ እዚ ዓብዪ ሽግር ይገጢምዎ ዘሎ ማለት እዩ። ማለት ደቅኻ ከማን ንሳዋ ነቲ ሃገር ክሰርሑ ኢልካ ዝሰደድካዮም ኣብኡ እውን ዲኖም ረሲዖም ዝመፁሉ ዲኖም ዘይፈልጡ እዚ መፍትሒኡ ኣብ ህዝቢ እዩ፣ መፍትሒኡ ኣብ ኢድ ውድብ ኣይኮነን። እወ፣ እቲ ህዝቢ እንታይ እታ ክገብር ጓል ኣለዎ? ኣንስተይቲ ኩሎም ኣስላም ተኣኪቦም ጓልና ኣይትኸይድን እያ ናብ ሳዋ ኣየድልያ ንክትመሃር 12 ኮፍ። በቃ ኸላስ ኮፍ በሊ ገዛኺ። እወ። ኮፍ ትበል ኣብ ገዛ ኣየድልየና ንክትመሃር። ዲና ተሓሉ ተኣሽሙ ትብል። ላኪን ንስኻ ወላ ካብ ገዛ ትሰድድ፣ ይኹን። እቲ ይሰድድ፣ ኣነ ክኸልእ ከመይ ገይሩ ዘይከውን? ንሕና ወላ ኩላና ኣስላም ሓደ ኢድ ክንከውን ኮፍ ኣለና። ኣቢልካዮ እውን እኮ ብሓይሊ እዮም መፂኦም ዝወስዱ። ሕጂ እቲ ፀገም ዘሎ እንታይ እዩ? ኣብ ገዛኻ ብሓይሊ መፂኦም ዝወስዱኻ። ወላ ኮፍ ኣቢልካ ንስኻ ኣይትመሃርን ኢልካ መፂኡ ይወስድዋ። ሓሰውቲ ኣለዉ፣ ገለ ኣለዉ፣ ብዙሕ ተኣሽሙ እዩ ዘሎ። ሕጂ እቲ ሙስሊም ሕብረተሰብ ብሓፈሽኡ ስኒ ኣብቲ ዲኑ ከመይ ክከላኸሉ ኣለዎ ነቲ ዲኑ ማለት እዩ። ዝኾነ ዓይነት ከምዚ ሕጂ ዝበልናዮ ናይ ሓጂ ሙሳ ዓይነት ኣሎ። ያኒ ሕጂ እዚ ኣብነት እዩ ንዓና ማለት እዩ። ሓጂ ሙሳ ንዓና እዩ ተኸላኺልና፣ ነቲ መድረሳ ንደቂ ሙስሊሚን እዩ ተኸላኺሉ፣ ንእስልምና እዩ ተኸላኺሉ። ስለዚ ብኡ ከዓ ሸሂድ ኮይኑ ማለት እዩ። እንሻኣላህ ንሕስቡ ሸሂድ። እንሻኣላህ። ስለዚ እቲ ካልእ ሕብረተሰብ ከ እንታይ ክገብር ኣለዎ? ስቕ ኢሉ ድዩ ኩሉ ግዜ ድን እንዳበለ እቲ ተናዙላት ክገብር ኣብ ዲኑ? ከምዚ ኹን፣ ከምዚ ኹን እንዳበሉ፣ እ? ስለዚ እንታይ ክገብር ኣለዎ? እዚ ምናልባት መስኡልያ ናይቶም ዓበይቲ ጥራይ ኣይኮነን። መስኡልያ ኩሉ ህዝቢ መስኡል ዕንደ ኣላህ ስብሓነ ወተዓላ እዩ። ኩሉ ህዝቢ። እቶም ዓበይቲ መስኡልያ ኣለዎም፣ እቶም ኖርማል ሰብ ዝኾኑ ድማ መስኡልያ ኣለዎም። ዝኾነ ጓል ኣንስተይቲ ዕርዳ ተተንከፈ ኣብ ሳዋ መስኡልያ ክስከሙ እዮም፣ ዘንበሁም ዓለይሁም። ለኣኑ ህዝቢ ስቕ እንድሕር ኢሉ እዚ ነገር እዚ ተደይ ቃዊምዎ ካብ ምቕታልን ካብ ምእሳርን ፈሪሑ ስቕ እንድሕር ኢሉ ኣብ ሙሲባ ኣትዋ ኣሎ ማለት እዩ። ላኪን ሓደ ሓል ክግበረሉ ኣለዎ። ሓደ ሓል ክግበረሉ ኣለዎ። እዎ። እቲ ሰብ ክዛረብ ኣለዎ፣ ናይ መንግስቲ ከቕርብ ኣለዎ። እወ ኣይጠፍኣናን፣ ምእሳር ኣሎ፣ ምቕታል ኣሎ፣ እዚታት ንሪኦ ኣለና፣ ንሰምዖ ኣለና። ወላኪን ፊ ሰቢልላህ ኣየሕዝንካን እዩ። እዚ ወዲ ክንድዝን ድማ ረቢ ስብሓን ወተዓላ ምስ ረኣየ ሰላም ይፈጥር ኣብ ዓድና። ላኪን ጠኒሳ ኣይጠነሰትን ብሓራም ኣይግድሰናን ድሕር ኮይኑ፣ ሰጊዶም ኣይሰገዱን ኣይግድሰናን ድሕር ንርኢ ተኮይና፣ ረቢ ድማ ሰለጠልና። ወኩሉ ሻዕ ድማ ሕሱራትን ድርባያት ኮይና ንተርፍ። ብሰንኪ ሰቕ። እሂ ኣይትስገዱ ኢሎምና፣ ሕራይ። እሂ ኣዋልድ ውሰዱ ኢሎምና፣ ሕራይ። እሂ ከምዚ ኢሎምና፣ ሕራይ። ላ ያ ኣኺ፣ ኣብ ሃይማኖትካ ዝመፀካ ላ ክትብል ኣለካ። ብዝከኣለካ። ብረት ተሰኪምካ ንመንግስቲ ተዋጋእ ኣይንብልን። ምእንቲ ንዘረባይ እዚ ብጌጋ ከይርዳእ፣ ብኻልእ ከይወሰድ። ብኻልእ ከይወሰድ። ሸቡሮ ግበር ኣይንብልን። ወላኪን ላእ በል፣ ክሰግድ የበሎም። እንዳሰገድካ ተረሺኖምኻ፣ ኣንተ ሸሂድ። ኣንተ ሸሂድ። ምናልባት ምስቲ ገሊኦም እንታይ ዝብሉ ኣለዉ፣ ምስቲ ኹሩጅ ዓለል ሓክም ዝብል ከመይ ትሪኦ እዚኣ ኣብ ናይ ኤርትራ ጉዳይ? ሃል እዚ ኣብ ካልእ መውዱዕ ኣይተእትወና። ኹሩጅ ዓለል ሓክም፣ ሓክም ኣስላማይ ወፂኡ ዶ ክበሃል ይከኣል ማለት እየ፣ ከምዚ ኣብዚ ክንኣትዋ ኣይንደልን። ንሕና ዓድና ኤርትራ ኣላትና ድያ? ባንዴራ ኣለዋ ድዩ? ኣዕተሪፉላ ዳ ኣብ ኡመም ሙተሒዳ ከነኽብራ እዩ ዝግባእ። ኤርትራዊ ኣብ ዓድና ዝናበር ነዚ መንግስቲ እዚ ከኽብሮ እዩ ዝግባእ። ሕጉኡ ከኽብር ኢላ ብሃይማኖት ድሕር ደኣ መፂኡ ነቲ መንግስቲ ክብሎ ኣለዎ። እዚ ኣብ ሃይማኖት ናተይ ኣይቅበልን እዩ፣ መፍትሒ ረእዩሉ ክበሃል ኣለዎ። እቲ ህዝቢ ኩሉ ተኣኪቡ ነቲ ውድብ መፍትሒ ረእዩልና፣ እዚ ኣብ ሃይማኖትና የለን እዩ። መንግስቲ ከኣሲሩ ይእሰር፣ መንግስቲ ቀቲሉ ይቕተል፣ ፊ ሰቢልላህ ሰብ ክመውት ኣለዎ። እዚታት እዩ እቲ መንገዲ። መንገዲ። ምናልባት ገሊኡ ሰብ ክብል፣ ኣይ ሓሳዊ፣ ንስኻ ሪሕካ ኮንካ ከምዚ ትብል ዘለኻ፣ ንስኻ ኣቢልካ ከምዚ ትብል ዘለኻ ክብል ይኽእል። ወላኪን እዚ እዩ እቲ ሓቂ። እቲ ሓቂ ክትበሃል እዚኣ እያ። በዓል ሓጂ ሙሳ ጀዛሁም ላህ ኸይር ሓቂ ተዛሪቦም ወሓቆም ሒዞም። ኣብዚ ከምዚ ስቕ ዝበለ ሙጠር ኮይኑ፣ ስቕ ዝበለ ሙጠር ኮይኑ ሕክሙሁ ዕንደላህ። ወላኪን በዓል መስኡልያ ተሰከመ ረቢ ስብሓነሁ ወተዓላ ጽባሕ ንጎ ክሓቶ እዩ። ወንቢበልካ እያ እቲ ኣያ፣ إن الذين يكتمون ما أنزلنا من البينات والهدى من بعد ما بيناه للناس في الكتاب أولئك يلعنهم الله ويلعنهم اللاعنون። እንዳፈለጡ ስቕ ዝበሉ፣ እንዳፈለጡ ስቕ ዝበሉ፣ ብሓላፍነት ደረጃ እዚ ኣብ ዓብዪ ላዕና ኣትዮም ኣለዉ ማለት እዮም። ላቡዳ እቲ ህዝቢ ክዛረብ ኣለዎ። ላቡዳ እቲ ህዝቢ ከብል ኣለዎ። ኤርትራ ትኸብር ብህዝባ። ኣማ ኩሉ ሻዕ ፅቕጠት ክግበረሉ ጌጋ እዩ እዚ። ጠይብ፣ ሸኽ ብርሃን፣ ምናልባት ሕጂ ምስቶም ኣብቲ ውሽጢ ዝነበሩ ኣብ ሳዋ ነይሮም፣ ብዙሕ ነገር ሪኦም ወፂኦም ማለት እዩ። ሕጂ ናብ ካልእ ሃገር ከይዶም ኣብ ፅቡቕ ቦታ ነብሩ ኣለዉ። ነቲ ዝነበረ ኩሉ ረሲዖሞ ማለት እዩ። ግን ሓንጎሎም ጋና ኣይተመለሰን ማለት ኣብቲ ዲን ንገዛእ ርእሱ ጋና ኣለዉ። ነዚኦም እንታይ ትቦም? ብፍላይ ድማ መንእሰያት ማለት እዩ። እንታይ ትቦም መልእኽቲ? ማዕለሽ ድገማ እዛ ሕቶ። ኣብኡ ነይሮም ኣብ ሳዋ ዝነበሩ ሰባት ኣብኡ እዚ ኩሉ ፀገማት ሪኦሞ፣ ናይ ዲን ፀገማት ሪኦሞ። ሕጂ ግን ረቢ መንገዲ ፈቲሕሎም ወፂኦም ካብቲ ዓዲ ማለት እዩ። ኣብ ካልእ ሃገር ነብሩ ኣለዉ። ሕጂ ግን ጋና እውን ኣይተመለሱን ኣለዉ ኣብ ዲኖም። ስለዚ እዚ መንእሰይ እዚ ሕጂ ወላ ወፂኡ ዘሎ ካብ ሃገር፣ ያኒ ኣብ ዲኑ ከመይ ክኸውን ዘለዎ? ነዚኣቶም ንሕና ንብሎም ቀዳማይ ነገር ረብኹም ፍርሑ፣ ሰላትኩም ረአዩ፣ ዲንኩም ሓዙ። ኣስላም ኢኹም። ጽባሕ ንግሆ ሕቶ ኣሎ፣ ጽባሕ ንግሆ ዓዛብ ኣሎ፣ ጽባሕ ንግሆ ጀና ኣሎ። ስቕ ኢልኩም ግዜኹም ኣይተጥፍኡ። እዚኣ ቀዳማይ። ካልኣይ ድማ ነቶም ኣሕዋትኩም ዘለዉ ኣብ ኤርትራ ተሸጊሮም ዘለዉ፣ ኣብ ሳዋ ዝኸዱ ወይ ቤት ማእሰርቲ ዝኸዱ፣ ነዚኣቶም መፍትሒ ንኽትረኽብሎም ብሕጋዊ መንገዲ ጸዓሩ። ስቕ ኢልካ ንስኻ ኣነ ነብሰይ ኣውፅኤ ኢልካ ነቲ ዓድኻ ኣይትረስዕ። ለኣኑ ረቢ ስብሓነ ወተዓላ ክሓስበካ እዩ ናይ ህዝብኻ። ወኣንዝር ዓሺረተከ ኣልኣቅረቢን። ጸወታ ኣይኮነን። ኣነ ንበይነ ኸላስ ወፂኤ ዝበሃል የለን። ንስኻ መስኡልያ ተሰኪምካ ኣለኻ፣ ወይ ድማ ንስኻ ኣሕዋት ኣለውኻ፣ ወይ ኣደ ኣላትካ፣ ወይ ኣቦ ኣለውኻ፣ ወይ ካብ መስኡልያ ትኸይድ፣ ኩልኩም ራዒን ወኩልኩም መስኡልን ዓን ረዕየቲ። ስለዚ ኣንታ ሓወይ ኣስላማይ፣ ካብ ሳዋ ድሃደምካ፣ ካብ ሳዋ ሃዲምካ ንዓዲ ኤሮባ ከይድካ ዋላ ንዓዲ ዓረብ ከይድካ ዝሓልፈልካ ከይመስለካ። ላቡዳ እቲ እህትማም፣ መን ለም የህተም ብኣምረ ልሙስሊሚን ፈለይሰ ምንሁም። ንሕደ ደይግደስ ተኾንካ ብሕዋትካ ብተኣሽሙኻ፣ ጽባሕ ንጎ እውን ኣባኻ ክትኣትው እያ፣ ኣባኻ ክትበጽሕ እያ እዛ ነገር እዚኣ። ወላ ንስኻ ተደይበጺሕካስ ሓውኻስ ኣሎ እንዶ፣ ሓፍትኻስ ኣላ እንዶ፣ ወዲ ሓወቦኻ ኣሎ እንዶ። እቲ ጸገምሲ ናይ ኩላህና እዩ። ስለዚ ንስኻ ንበይንኻ ወጺእካሲ ዝወጻእካ ከይመስለካ። ናም። ስለዚ ንሕና ኣልሓምዱሊላህ፣ ያኒ እዚ ነገር እዚ፣ ወተዓወኑ ዓለ ልብሪ ወተቅዋ። ወተዓወኑ ዓለ ልብሪ ወተቅዋ። ኣነ ኣይድግፍን እየ ኣስላማይ ካብ ዓዱ ገዲፉ ክወፅእ። ንስኻ ኣብ ዓድኻ ቃውም ብዝከኣለካ። ኣብ ዓድኻ ከለኻ ቃውም። ንዓድኻ ሓሉ። ንዓድኻ ኣኽብር፣ ዲንካ ድማ ሓሉ። ዲንካ ድማ ኣኽብር። እወ፣ እዚታት ኩሉ ክተብለሉ ኣለካ፣ ክትፅዕረሉ ኣለካ። እቲ እስላማይ ኣብ ዓድና ዘሎ ክእከብ ኣለዎ፣ ክረዳዳእ ኣለዎ፣ ክበፅሕ ኣለዎ። ብላ ሸክ ኣሎ እቲ ሙቃወማ። እዚ ድማ እቲ ናብ ረቢ ዝቐርበካ። ክእሰር ከሎ ሰብ ፊ ሰቢልላህ ፀወታ ኣይኮነን። ዕንደ ኣላህ ስብሓነ ወተዓላ። ክሞት ከሎ ድማ ናብ ቤተ ማእሰርቲ ምእንትን ንቤት ትምህርቲ ኢሉ ድማ ረቢ ስብሓነ ወተዓላ ኣይርስዖን እዩ። እዚታት ኩሉ ኣጅሪ ዕንደ ኣላህ ስብሓነ ወተዓላ ኣሎ። እዚታት ኣይንረስዕ። ዳሕራይ ድማ ኣዱንያ ከያዲት እያ። ኣዱንያ ከያዲት እያ። ክንደይ እዩ ሰብ ክናበር? ሓታ እዚ ውድብ እዚ ክንደይ እዩ ክናበር? ክንደይ እዩ ክናበር? 70 ሰና፣ 80 ሰና፣ ወላ 100 ዓመት ሃቦ። ዳሕራይ ከበይ ክኸይድ እዩ? ናብ ረቢ እዩ ክምለስ። ረቢ ድማ ክሓስቦ እዩ። ኩሉ ዛልም ረቢ ስብሓነ ወተዓላ ክሓስቦ እዩ። ወኩሉ ሙስልሕ ረቢ ድማ ዓብዪ በልጫታት ሒዙሉ ኣሎ። ባረከላህ። ስለዚ እዚታት ኣይንረስዕ ንብል ንሕብረተሰብና ኩሎም ከም ሰብና ናብ ዲኑ ክምለስ። ዳሕራይ ድማ እስትቕፋር ንግበር፣ ዱዓ ንግበር። ሳዋ በላእ እዩ ረቢ ውሪድና ዘሎ። ረቢ እዚ በላእ እዚ የርፍዓልና ኢልና ከዓ ዱዓ ንግበር። ባረከላህ። ባረከላህ ፊክ። ሽኩራን ሸኽ ብርሃን ስዒድ። ባረከላህ። ክሳብ ሕጂ ምሳና ዝጸናሕካ ነዚ ዓብዪ ዝኾነ ጉዳይ ኣልዒልካ ነቲ ህዝቢ ሓበሬታ ዝሃብካዮ ማለት እዩ። ከምኡ እውን ዲኑ ዘፍለጥካዮ ማለት እዩ። ባረከላህ ፊክ። ከምኡ እውን ንኩላትኩም ኣብ ዘለኹም ትከታተሉና፣ ክሳብ ሕጂ ምሳና ምጽናሕኩም ደስ እንዳበለና፣ እንሻኣላህ ንዝመጽእ ዘሎ ግዜ እውን ከምኡ ሰሙናዊ መደብና ክንራኸብ እንሻኣላህ፣ ረቢ ካብቶም ነበርቲ ግበረና። ኩላትና ዲንና ንሓዝ እንዳበልና እንሻኣላህ ንዝመጽእ ዘሎ ግዜ ንራኸብ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.